مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي اب رحقن قربان كنكم نمدبات مستيات بيتنا اب مكتتال اتركبو كبراتنا كميتوعلو نايلومي 11 لكاتيت 2022 مدبنا حجي نجمرا لنا مسانا تصنحو ኣብ ዓዶም ወፍርኸ ካይዱ ዕድል ዘይረኸቡ ኤርትራውያን ኣብ ዝተፈላለየ ሃገራት ኣፍሪቃን ኤስያን ገንዘቦም ኣውፊሮም ይንቀሳቀሱ ከም ዘለዉ ዝፍለጥ ኮይኑ ኤርትራውያን ኣብ ደቡብ ሱዳን፣ ኡጋንዳ፣ ሩዋንዳ፣ ኣንጎላን ካልኦት ሃገራትን ብሚሊዮናት ዶላራት ዝግመት ገዚፍ ቁጠባ ይንቀሳቀሱ። ስርዓት ግደፍ ነዞም ናይ ገንዘብ ሰብ ፀጋ ኤርትራውያን ኣብ ሃገሮም ከይንቀሳቀሱን ናይ ስራሕ ዕድል ከይፈጥሩን ኣጊዱ ከይኣኽሎ نابتي بسدات زنبرلو هاجرات بمخاد بسم محبر الكومات زفلتا نايسركن بلدن بيت صحفتات بمخفات جنزبوم كمزمز إرأي نلومي عب أنغولا كابزركبو غالة أوفرتي إرتراوين ناب مدلو مستيات بيت نازل أخو حبريتالو كنريوينا عب الواندا رسكتما أنغولا كاب عامت ناب عامت إنو سخزمت زولو قطر إرتراوين نبرتي يمزقبالو ብፍላይ ኣብ ዘንዝሓለፈ 10 ዓመታት እቲ ቁፅሪ ብናህር ክኸይድ ፀኒሑሎ ኣብቲ ሃገር ድሓን ዝኾነ ናይ ወፍርን ስራሕን ዕድላት ስለ ዘሎ ኤርትራውያን ናብ ሃገሮም ከይዶም ሓዳር መስሪቶም ንሰብ ሓዳሮም ናብ ኣንጎላ ብምምፃእ ናብራ ይምስርቱ በዚ መሰረት ሎሚ ኣብ ኣንጎላ ዝነብሩ ቆልዓ ሰበይቲ ቁፅሮም ብዙሕ እዩ እዞም ኣብ ኣንጎላ ዝተወልዱን ኣብ ካልእ ተወሊዶም ዝመፁ ኤርትራውያን ህፃናትን እምበኣር ቤት ትምህርቲ ክኸዱ ልዑል ኣገዳስነት ኣለዎ ይኹን እምበር ኣብ ኣንጎላ ዘሎ ስርዓተ ትምህርቲ ኣዝዩ ድኹም እዩ ቤት ትምህርትታት ብቋንቋ ፖርቱጋልን ዝበህራ ኣብቲ ሃገር ብልሽውና መጠኑ ዝሓለፎ ስለ ዝኾነ ብቑዕ ምሕደራ ቤት ትምህርቲ የለን ብዘይካዚ እቶም ኣብ ኣንጎላ ዘለዉ ቤት ትምህርትታት ንደቂ ሃገር እውን ዝኣኽሉ ኣይኮኑን እቶም ድሓን ዝኾነ ኣታዊታት ዘለዎም ኣንጎላውያን ደቆም ኣብ ደገ ወይ ኣብ ናይ ግሊ ቤት ትምህርትታት እዮም ዘምህርዎም ኣብ ኣንጎላ ናይ ግሊ ቤት ትምህርትታት እኳ እንተለዋ ደረጃአን ግን ካብተን ናይ መንግስቲ ብዙሕ ዝርሕቕ ኣይኮነን ከም ካልእ ኣማራፂ እምበኣር ኣብ ሉዋንዳ ብኣሜሪካውያን እንግሊዝን ናይጀርያን ከምኡውን ካልኦት ሃገራትን ዝውነና ብቋንቋ እንግሊዝ ዘምህራ ናይ ግሊ ቤት ትምህርትታት ኣለዋ እዘን ዓይነት ቤት ትምህርታት ብዝበዝሑ ስደተኛታት ብፍላይ ብኤርትራውያን ብዙሕ ጠለብ ዘለዎን ኮይነን ዝሓትኦ መጠን ገንዘብ ግን ምስ ኣታዊ ዝበዝሐ ወላዲ ዘይመጣጠን እዩ በዚ ምኽንያት ከዓ ወለዲ እንዳደለይዎን ብሰንኪ ክብሪ ዋጋ ግን ደቆም ካብ ምስዳድ ይቁጠቡ ነዚ ኩነታት እዚ ንምሽፋን ኣብዚ ዝሓለፈ ዓመታት ብደረጃ ማሕበረሰብ ኤርትራውያን ኣብ ኣንጎላ ዝተወስደ ስጉምቲ ኣይነበረን ሓሓሊፉ ብውልቀ ሰባት ስጉምቲ ይውሰድ እኳ እንተነበረ ዓብ ተራ ዝነበሮ ግን ኣይኮነን ዝገርም ግን ኩሎም ተሰዲዶም ዝነብሩ ወለዲ ናይ ትምህርቲ ሕፅረት ዝምልስ ብደቂ ዓዶም ዝካየድ ናይ ውልቂ ቤት ትምህርቲ ስለ ዘለዎም እዚ ናይ ኤርትራውያን ሽግር ፀገሞም ኣይኮነን በዚ ድኹም ስርዓት ትምህርቲ ናይ ኣንጎላ በቲ ክብሪ ክፍሊት ናይ ደገ ቤት ትምህርትታት ተደማሚሮም ዳርጋ 80 ሚኢታዊት ክበሃል ይከኣል ቆልዑ ኣብ ዕድሚኦም ናብ መኣዲ ትምህርቲ ዘይከዱ እዮም ዓቕሚ ዘለዎም ደቆም ወይ ኣዝዩ ክቡር ክፍሊት እንዳኸፈሉ ወይ ኣብ ኡጋንዳን ናሚብያን ኣስፊሮም እንዳተመላለሱ እዮም ናብሮኦም ዝገብሩ ብማሕበረኩም ኤርትራውያን ኣብ ኣንጎላ ዝብል ስም ዝፍለጥ ዝኾነ ይኹን ገምጋምን ኦዲትን ዘይገብር ትካል ካብ ዝቐውም ልዕሊ 10 ዓመት ተቆፂሩ ኣሎ እዚ 15,000 ኩዋንዛ ወይ 25 ዶላር ንዓመት ካብ ልዕሊ 10,000 ኤርትራውያን ስደተኛታት ኣብ ኣንጎላ ምስ ናይ ምሕዳስ ፓስፖርትን ምድላይ ዝተፈላለዩ ኣገልግሎታት ኣፀጊዑ ብግዲ ዘኽፍል ትካል ዘካየዶ ንጥፈታት ኩሉ ከም ወኪል ኤምባሲ ኤርትራ ኣብ ደቡብ ኣፍሪቃ እዩ ናይቲ ማሕበረኩም ገለ ንጥፈታቱ ከም ምእካብ 2,000 ምሕዳስ ፓስፖርት
ኣብልዕሊ ኤርትራውያን ስለያ ምግባር ጥርኑፍ ውዳበ ኤርትራውያን ከይግበር ምክልኻል ንኣብነት ከምቲ ኣብ ከተማ ሉባንጎ ዝተኻየደ ማለት እዩ። እዚ ትካል እዚ ንዝሓለፈ 8 ዓመታት ካብ ዝምስረት ኣትሒዙ ናይ ማሕበረ ኮምን ክልተ ኢታዊት መንግስታዊ ክፍሊትን ኣብ ናይ ውልቀ ሰባት ሕሳብ ክቕበል ጸኒሑ። እዚ ኣብ ውሽጢ 10 ዓመታት ዝተኣከበ ገንዘብ ኣበይ ኣሎ ኣብ ምንታይ ውዒሉ ዝፈልጥ ፍጹም ወላ ሓደ የለን። እዚ ትካል እዚ ብዝተፈላለየ ምኽንያት ዝተኣስረ ኤርትራዊ ኣይጣበቐሉ፣ ጸገማት ህዝቢ ክፈትሕ ኣይጽዕር፣ በንጻሩ ምትእምማን ከይፍጠር ዝሰርሕ እዩ። እዚ ካብ ህዝቢ ዝእከብ ገንዘብ ኣብ ጸገም ዝኾነ ይኹን ሰብ ኣይውዕልን እዩ፣ ወላ እውን ኣብ ምፍናው ሬሳ ሳንቲም ኣይውፅእን እዩ። እዚ ትካል እዚ እምበኣር እዩ ተመሊሱ ከም መዋሊ ደላይ ጽቡቕ ህፃናት ክመስል ሓሳብ ቤት ትምህርቲ ኣንቂሉ። ኣብዚ ዝሓለፈ 3 ዓመታት ማሕበረኩም ኣዝዩ ብዙሕ ገንዘብ ህዝቢ ስለ ዘሎ ቤት ትምህርቲ ክትከፍቱ ክንሕግዘኩም ዝብል ዘይብሱልን መደናገርን ዘረባ ብምዝርጋሕ ጉዱሳት ሰባት ንህዝቢ ከእምኑ ነዊሕ ወሲድሎም፣ ህዝቢ ድማ ጎቦ ልቡ በቲ ከዓ ህልው ጸገሙ ገዲድዎ ብዋንነት ማሕበረኩም ቤት ትምህርቲ ኣብ 2021 ዓ.ም ተኸፊታ። እዛ ቤት ትምህርቲ ዋንነታ ናይ ማሕበረኩም ኮይና ኣካየድታ ድማ ቦርድ ኮሚቴ ወለዲኦም ተባሂሉ፣ በዚ ኣሰራርሓ ድማ ንሰለስተ ኣዋርሕ ከይዳ። ከም መቐጸልታ እዚ ሓላፍነታዊ ምትእትታዊ ማሕበረኩም ቦርድ ወለዲ ክፈርስን እታ ቤት ትምህርቲ ድማ ብማሕበረኩም ዝመረፆም ኮሚቴ ወለዲ ክትካየድ ቀጢን ትእዛዝ ብምሕላፍ ነዛ ቤት ትምህርቲ ሙሉእ ብምሉእ ኣብ ትሕቲ ቁፅፅር ኣእተውዋ። እዛ ቤት ትምህርቲ ናይ መኽሰብ ትካልያ፣ ተኽፍሎ መጠን ገንዘብ እውን ቀሊል ኣይኮነን። ስለዚ ማሕበረኩም ነዚ ገንዘብ ኣብ መሕፉድኡ ንምእታዊ ዋንነትን ምሕደራን ቤት ትምህርቲ ናብኡ ክምለስ ሰሪሑ። ከም ተወሳኺ እዛ ቤት ትምህርቲ ትኽተሎ ስርዓተ ትምህርቲ ካብ ወከልቲ ናይ ካምብሪጅ ስኩል ዝኾነ ቤት ትምህርቲ ብምክራያ ቀጥታ ተጠቃምነት ካምብሪጅ ካሪክለም ክትከውን ገና ብዙሕ ዝተርፋ ኣሎ። ገለ ካብ ሕፅረት እዛ ቤት ትምህርቲ ብዝሒ ተምሃሮ ከም ሳዕቤኑ ብብዝሒ ግዳይ ተመሓላለፍቲ ሕማማት ጉቡእ ቁፅፅርን ምሕደራን ዘይምህላው፣ እዚ ከዓ ኣብ ህዝቢ ዝነበረ ጥርጣረ ኣግሂዱ ንልሙድ ምሕደራ ተመሳሰልቲ ቤት ትምህርትታት ድማ ዝጥሕስ እዩ። ምኽንያት ናይ ህዝቢ ጥርጣረ ኣብ ልዕሊ ቤት ትምህርቲ እዚ ሒዝዎ ዘሎ ኣካል ብልሹው ስለ ዝኾነ ቆይሙ ዘሎ ምሕደራ ቤት ትምህርቲ ድማ ማሕበረኩም ኣብ ላዕሊ ተቐሚጡ ብጎኒ ድማ ዳይሬክተርን ኮሚቴ ወለድን ማለት ብስሉስ ኩርናዓዊ ኣገባብ ዝተቐርፀ ምሕደራ ስለ ዝኾነ እዚ ምሕደራዊ ቅርፂ ንወለዲ ስክፍታ ክሕድሩ ዝገበረ እዩ። እዛ ቤት ትምህርቲ ኣብ ትሕቲ ሙሉእ ቁፅፅር ማሕበረኩም ኣትያላ። ድሕሪ ዚ ኩሉ ኮሚቴ ወለዲ፣ ዳይሬክተር ቤት ትምህርቲ ከምኡውን ዝበዝሑ ኣባላት ስታፍ ብወለንቶኦም ስርሖም ገዲፎም ማሕበረኩም ድማ ካልኦት ሰራሕተኛታት ካብ ኤርትራ ኣምፂኦም ኣብ ኢትዮጵያ ዝፀንሐት ሩት ስምኦን ማለት ሓፍታ ንሃና ስምኦን ናብ ኣንጎላ ብምምፃእ ከም ዳይሬክተር ናይታ ቤት ትምህርቲ ኮይና ከተካይድ ኮፍ ኣቢልዋ ኣሎ። በዚ መሰረት ኣብ ኣንጎላ ከተማ ሉዋንዳ ዝርከቡ ኤርትራውያን መረርኦም ናብ ምድላው መስትያት ቤትና ብፅሑፍ መልክዕ ኣቕሪቦም ኣለው። ዳርጋ ዝበዝሑ ኤርትራውያን ኣብ ኣንጎላ ድማ ብምትእትታው ኣብ ደቡብ ኣፍሪቃ ዝርከብ ኤምባሲ ስርዓት ትግደፍን ወኪሉ ኣብ ከተማ ሉዋንዳ ዘሎ ማሕበረኮምን መረረ ከም ዘለዎም ይፍለጥ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ